مستيات بيتنا بين إرترا بعلت حدث كمتي خلت تشحن 14 عب بشكك كيرغستان عب مبل 8 عامت قبائي بين انترناشنال بوقع استمسرته عب زتفلالي عودتا سنة طبب نايزنطفو سب مويا محبر كوينو عب مسقام نتعنت مقلاص حساباتن مدنفع سنة صحفن زتكوره نطفتات يكايد عب كل تشحن حدن عامة مهرت بمنغستاو وسانة معصاو نصا برس عب إرترا زسعبه مئسار غازيطኛታትን زي حقاوي مسوارن عب مقلعن مغسጓስን موياو አበርክቶ ክገብር ጸኒሕሎ ጥቅምቲ 2024 መበል 10 ዓመት መምስራት ናይቲ ማሕበር ብፍሉይ ኣገባብ ኣብ ከተማ ኦስሎ ኖርዌይ ተኻይዱ ነይሩ ኣብ ግዚኡ እውን ብመልክዕ ጸብጻብ ናባኹም ኣቕሪብናዮ ነርና ኣነ ፈታው ሓፂ ስረየ እዚ ግጥም ግን ብዛዕባ ደዩ ሓዊና ጽነት ብረክዕ ዝምስ ወፈረየ ቡቢሉ ድሓይ ምሰጥፈየ እምበባ ኸይተቐምጥ የለን መቓብሩ ሽምዓ ኸይትፍለጥ ዝተረፈ የለን ስእሉ ፔን ኤርትራ ካብ 2019 ዓመተ ምህረት ጀሚሩ እዩ ኣብ ንጥፈታቶም ልዑል ተራ ዘመዝገቡን ዓብ ጽልዋ ዘሕደሩን ሰሞያ ኣፍልጦ ዝህብ ሽልማት ነጻነት ምግላጽ ሓሳባት ፔን ኤርትራ ዝተሰሜ ዓመታዊ ዝዕደል ሽልማት ኣላው ገይሩ ኣብቲ ዓመት እቲ ብበኽሪ ተሸላሚት ይርጋኣለም ፍስሓ ጀሚሩ ክሳብዚ ኣብ ምዝዛም ዝርከብ ዓመት 2025 ንመበል 7 ግዜ ኣብ ዝተፈላለየ ግን ድማ ምስ ዕላማን መንፈስን ስራሓት ፔን ኤርትራ ዝሰምር ሉሉይ ኣበርክቶ ዝገበሩ ሰሞያ ውልቀ ሰባት ሸሊሙሎ እምበኣር ክቡራት ተኸታተልትና ካብ ዝተፈላለየ ናይ ሓበሬታ ማዕከናት ብቐንዱ ከዓ ካብ ወቅዓዊ ድሕረ ገጽ ፔን ኤርትራ ተወኪስና ዘዳለናዮ ትሕዝቶ ክነቕርበልኩም ኢና ምክትታልኩም ኣይፈለየና እታ ንመጀመርያ ግዜ ተዓዋቲት ሽልማት ሓርነት ምግላጽ ሓሳባት ፔን ኤርትራ 2019 ዝኾነት ይርጋኣለም ፍስሓ ካብ ዘበነ ጋዜጣታት ብሕቲ ጀሚራ ብዙሕ ግጥምታትን ሓጸርቲ ጽሑፋትን ናብ ህዝቢ ብምቕራብ ኣብ ስነ ጽሑፍ ልዑል ኣበርክቶ ካብ ዝገበራ ደቂ ኣንስትዮ ብምዃና ምስ ምዕንባብ ናይ ብሕቲ ጋዜጣታት ተተሓሒዙ ዝተረኣየ ትንሳኤ ስነ ጽሑፍ ኣብ ማኣዲ ስነ ጥበባትን ቁርሲ ቀዳም ኣብ ጣዕሞትን ብተደጋጋሚ ዕድምቲ ኮይና ስነ ጽሑፋዊ ፍርያታ ከተቐርብ ዝኽኣለት ምስ ብጾታ ብምትሕብባር ማኣዲ ስነ ጽሑፍ ዓዲ ቀይሕ ብምምስራታን ዕዙዝ እጃም ብምብርካታን ከምኡውን ካብ ቤት ማእሰርቲ ድሕሪ መውፅኣ ገና ኣብ ውሕስ ቦታ እንከይበጽሐት ስነ ጽሑፋዊ ኣበርክቶኣ ብምጅማር ትብዓታ ስለ ዘመስከረትን ተዓዋቲት ሽልማት ሓርነት ምግላጽ ሓሳባት 2019 ክትከውን ከም ዝበቃዕት ኣባላት መማይት ኮሚቴ ጠቒሱ ኣብቲ እዋን ኣብ ወቅዓዊ መርበብ ሓበሬታ ፔን ኤርትራ ዝወፀ ሓበሬታ ይገልጽ Thank you very much. May I now kindly ask the Executive Director of PEN International, Carl Stoner, to hand over the award to you, Galen. سنة سرعات معدال شلمات حرنت مقلاص حسابات بين إرترا 2020 بمخنيات كورونا بمنقد الزوم بأونلاين استخايدو خوينو نايت عامت تعواتي آتو صالح قادي جوهاري نيرو السنة مسراتن مربب حبريتا عوات زخونة آتو صالح ኣብ ምክልኻል ነጻነት ሓሳብካ ምግላጽን ምድንፋዕ ክብርታት ስነ ጽሑፍን ዕዙዝ ተራ ብምብርካት መድረኽ ሜድያ ኤርትራ ዝቐየረ ብምዃኑ ከምኡውን ብዙሓት ጽሑፋትን ድርሰታትን ብምብርካቱ ኣብቲ ዓመት ካብ ዝቐረቡ ሕጹያት ጸብለሊሉ ከም ዝተረኽበን ነቲ ሽልማት ከም ዝበቕዐን ናይቲ ዓመት መማይት ኮሚቴ ኣብ ዘቕረበቶ መግለጺ ሰፊሩ ይርከብ ዝቐጸለ ዓመት እውን እንተኾነ ብምኽንያት ኮሮና ብተመሳሳሊ መገዲ ብዙምዩ እቲ ምዕዳል ሽልማት ተኻይዱ تعوات حرنت مقلاص حسابات بين إرترا 2021 بروفيسور جرماي نقاشي نيرو
ኣብ ዕቤት ስነ ጽሑፍ ትግርኛ ቅድሚኡ ዘይነበረ ሓድሽ ፍልጠት ኣጠማምታ ምደባታት ኣገዳሲ መሰረት ዘቐመጠ ምዃኑን ናይ ሓደ ዘመን ታሪኽን ኣማዕባብላን ቋንቋን ስነ ጽሑፍን ትግርኛ ዝዳሰሰ ኣገዳሲ መጽናዕታዊ መጽሓፍ ብምብርካቱ ሓደን ቀንድን ካብቶም ዝዓወትዎ ነጥብታት ኮይኑ ተጠቒሱሎ ደራሲ 7 መጽሓፍቲ ፕሮፌሰር ግርማይ ነጋሽ ፕሬዝደንት ማሕበር ስነ ጽሑፍ ኣፍሪቃ ALA ነበር ፈላሚ ፕሬዝደንት ፔን ኤርትራን ኣቦ ወንበር ፕሮግራም መጽናዕቲ ኣፍሪካ ኣብ ዩኒቨርሲቲ ኦሃዮ እዩ ተዓዋቲ ሽልማት ሓርነት ምግላጽ ሓሳባት ፔን ኤርትራ 2022 ሉሉይን ፍቱውን ስነ ጥበበኛ ኣብራር ዑስማኒ ነይሩ ንሓቅን ሓርነትን ንምንዳይ ንፍርቂ ዘመን ዝቐጸለ ፍረ ዘለዎ ሕልናዊ ጉዕዞኡን ፈጠራውን ኣነቓቓሕን ሙዚቃውን ኣብ ስነ ጥበብ ኤርትራ ከም ሙዚቀኛ ድምፃዊ ገጣሚ ሓዳምን ዘያምን ብምዃን ንዓመታት ብዓይነቱ ዝተፈልየን ዝበለጸን ብዙሕ ደርፍታት ብቋንቋታት ትግርኛን ሳሆን ስነ ጥበባዊ ስራሓት ምፍራዩ ይፍለጥ ኣብ ህርመት ሙዚቃ ዜማን ውህደትን ብተደጋጋሚ ኣብ ስራሓቱ ብልጸት ፍሉይነት መሃዝነትን ጸብለልታን ብምንጽብራቕ ንተዘከርቲ ደርፍታት ብጥበብ ክገልጽን ክስንድን ምኽኣሉ ከምኡውን ብደረጃኦም ጸብለልታ ዘለዎምን ንመወከሲ ክኾኑ ዝኽእሉ ስራሓት ከፍሪ ብምኽኣሉን ነቲ ሽልማት በቂዑ ኣብ 2023 ሽልማት ሓርነት ምግላጽ ሓሳባት ፔን ኤርትራ ዝተዓወተ መስራትን ወናንን ቤት ማሕተም መጽሓፍቲ ኣፍሪቃ ወርልድ ፕረስን ሬድሲ ፕረስን ካሳሁን ቸኮል ኣብ ዝሓለፈ 40 ዓመታት ብኣሽሓት ኣርእስታት ዝጽውዑ መጽሓፍቲ ብምሕታምን ብኣማኢት ኣሽሓት ዝቝጸሩ ቅድሓት ብምዝርጋሕን ስነ ጽሑፍ ኣብ ምድንፋዕ ብዝተጻወተ ዕዙዝ ተራ ከምኡውን ኣብ ኤርትራ ዲሞክራሲያዊ ስርዓት ንምትካል ብዝገበሮን ይቕጽሎውን ዘሎን ዘይተባተኸ ቃልሲ ተዓዋቲ ሽልማት ነጻነት ምግላጽ ሓሳባት ፔን ኤርትራ 2023 ኮይኑ ተረቂሑ ተዓዋቲ ሽልማት ነጻነት ምግላጽ ሓሳባት ፔን ኤርትራ 2024 ድማ ሓላው እታ ወርቃዊት ገረብ ዘርእስተ ዓባይ ታሪኻዊት ልበወለዳዊት መጽሓፍ ናይ እትርከበን መጽሕፍትን ካልኦት ሓያሎ ዓንቀጻትን ደራሲ ዝኾነ ኣቶ ዳንኤል ሰመረ ተስፋይ ነይሩ ብሓፈሻ ኣብ ቋንቋን ስነ ጽሑፍን ትግርኛ ብዝገበሮ ዓብን ነባርን ኣበርክቶ ብፍላይ ካብ 2008 ኣትሒዙ ኣብ ስነ ጽሑፍ ኤርትራ ዘይሃስስ ኣሰር ዘንበረ ብምዃኑ ስራሓቱ ንፖለቲካዊ ማሕበራዊ ባህላዊ ሃይማኖታዊ ደረታት ሰጊሮም ነቐፍትን ኣንበብትን ብማዕረ ዝማርኹን ንጽኑሕ እምነታትን ኣተሓሳስባታትን ዝፈታተን ዓሚቕ ትሕዝቶ ዘለዎምን ጽሑፋትን ድርሰታትን ብምቕራብ እዩ ተዓዋቲ ሽልማት ነጻነት ምግላጽ ሓሳባት ፔን ኤርትራ 2024 ኮይኑ እቲ ዓመታዊ ዝካየድ ኣብታ ኣብ ኤርትራ ምዕጻው ናይ ብሕቲ ጋዜጣታት ዝተኣወጀላን 18 መስከረም ስም ዕውት ዕላዊ ዝግበር ሽልማት ብስሙይ ቀባኣይ ኤርምያስ ዕቑበ ዝተደገፈት ዋንጫን $1,000 ኣሜሪካን የሸልም ናይዚ ዓመት ተሸላሚ ምኩር ጋዜጠኛን ናይ ቴክኒክ በዓል ሞያን ቢንያም ስምዖን ምዃኑ ኣብ እዋኑ ኣቕሪብናዮ ነርና ብዛዕባኡ ኣብ ናይ ፔን ኤርትራ ወግዓዊ ድሕረ ገጽ ዝሰፈረ ጽሑፍ ከምዚ ይብል ጋዜጠኛን መስራቲ ሬድዮ ኤረናን ቢንያም ስምዖን ኣብ ነጻነት ምግላጽ ሓሳባት ምህናጽ ሜድያዊ ትካል ከምኡ ድማ ባህሊ ሚዛናዊ ትሕዝቶ ዜና ብምትብባዕ ሽልማት ፔን ኤርትራ 2025 ክወሃቦ እዩ ኣብ 2009 ቢንያም ምስ ብጾቱ ብምዃን ኣብ ከተማ ፓሪስ ፈረንሳ እትፍኖ ሳተላይት ሬድዮ ኤረና መስሪቱ ምምስራት ናይታ ብቋንቋታት ትግርኛን ዓረብን እትፍኖ ማዕከን ዜና ነቲ ካብ 2001 ምስ ምእጋድ ናይ ብሕቲ ሜድያታት ተኣሳሲሩ ዘጋጠመ ናይ ዜናን ሓበሬታን ክፍተት ኣብ ምምላእ ልዑል እጃም ኣበርኪቱ ቢንያም ከም ፈላማይ ዳይሬክተር ሬድዮ ኤረና ትካል ኣብ ምህናጽን ብቕዓት መደባት ኣብ ምክትታልን ዓቢ ግደ ኣበርኪቱ ምኩራትን መንእሰያትን ጋዜጠኛታት ብምስታፍን ባይታ ብምፍጣርን ንነዊሕ ዓመታት ከየባተኹ ንኽቕጽሉ ብምግባር ናይ ኣመራርሓ ብቕዓቱ ኣንጸባሪቑ እቲ ንኣበርክቶ ቢንያም ዝጽምብል ወግዓዊ ምዕዳል ሽልማት እምበኣር ድሕሪ ምክያድ ዓመታዊ ኣኼባ ፔን ኤርትራ ዝመጽእ ሰንበት 26 ጥቅምቲ ኣብ ከተማ ሚላኖ
ኣብ ኮስሞ ሆቴል ፓላስ ክካየድ እዩ ብዝተፈላለየ ስነ ጽሑፋዊ ትሕዝቶታትን ምንባብ ግጥምታትን ድማ ክስነ እዩ እቲ መደብ ንኹሉ ቅዱስ ክፉት ስለ ዝኾነ ተቐማጦ ሚላኖን ከባቢኣን ብኽብሪ ትዕደሙ مستيات بيتنا مستيات بيتنا نحكينا مثل إرتران من صغراء استفعل صحفات تنقص مسلتاتن قال محتتاتن حيزا بذكر اسكبر اب ان ترالوت تقرب مدبيا كفوتي لساني من يزعصوني هاي سجدن علي عبطاوت ملاخي قطاوخ يقنا مسلي فتحي